عبيت أسر كلهم أسرات تعلو تعجسة تزنبرن أزوانجل تزيف تسمون نابلو كلهم بحساب يوترون حدا دما بزي سرحون بزي حد ايوان تفريدوهم نمنتاي نابلو نتحقي كام اوون عدلو من دارقمو بب معلتو بنديت يحلفوه كالوت حدا حدا جيزي زي تفترة تفتيرو ييلوم بسحاقن بسعوتان يحلفوه ولا قواز تخونه نبينهم تخونو تلوغن وي ممرار وي كأت عسا يسمعهم يو ناي سمحال سمعيت جنا كابزناي كلهم يفليو تفرحيا سلنا تازي كونس سلا بيت سبا تحزن تحسب سلا فقرنيا سمحال نحمش تعمت وسان حقي سرخبتيا سمحالن حفتو من ناي سلست عمت فقرنياتاتيوم ناي سمحال الدو ناعان كلتا من السمحالن معباي بزح تسقم أحلفانيا سمحال أب قربا اوان كوليج وديا أب حدا درجت تسرح نيرا من أصحواتا جنا شعو تاشعين عسرين تمهارو نبرو عديا بسراحن بهمام إنا تقودا قس بقس نيانا اشتنا حواتا قداي ناي سمحال حلافنت إنا خونا مزنا سمحال أب تسرحلو درجت وشتي أب زحا شوفيرات أقوالاتيين كابنوك هو جميران كساب شمون تسعات أب تدرجت زتمرته مرتتات نام مكافافلي مسابزحا أب تترف ساعتن أب كالي إسارحا سمحال ولا قوات تسارحو ناي بيرو سراح تخونا دحرقزا مكينا موساخو سلا زي قاري مجنح فقاد كوت سألني إلا كساب شمون تسعات سارحة أب تترف ساعتي دما ويكم مهارية ويدما خسرحية إلا حسبت كاو سلت حسابا نهافتم أما خرطو هافتم دموزو كنتي بزح ولا قوات زيكونا ناتو كاب ناي سمحال فري زبلو بيتسابو كاب منم زي مصبايوم يو كاب غزا كيراين كاب حد نغراتن زترافا قرشي نسمحال كهباك مكرتلو سمحال ايقبلن تبلو بؤ مخنياتون كل شا يتقاققو بجدي هبا سمحال بغزا ناي بيتساب حلافيتيا ناو حفتم كتمصتلا ግን ሙሉ حسابات تدبريلو معرفيا እዩ حبيروم كخونو تلو ኣብ ልዕሊዓ ዝወደቀ ናይ ኑሮ ክብደት ትርስዖ ተፍቅሮያ ሰምሃል ከምቲ ዘለዋ ሓላፍነት ሓፍቶም ተዘይህሉ ክትዓብድ ከም ዝነበረት ትግምት ብናይ ሓፍቶም ትኾርዓሉ ገንዘብ ዋላ እኳ ተዘይሃለዋ ብሓደ ብምዃኖም ጥራሕ ደስታ ወሰን ይብሉን ሓፍቶም እውን ካብ ልቡ ይፍቅራዩ ግና كندت زفكرا نروع خغلللا بزي مخالو يبساجو كمز سمعو جن نجيروا أي فلتن ترف ساعات نخهلوني مجنح فقادوتي عبد السرحلو شفير كوخون يدلي يمس بلتو الشي كان مالو زعي من مزبلا نجر أين برون هفتم عبد بيرو زعكبو عقو تقبلو حسابان من ملا نسمحال هوا ناي مجنح فقاد جميرا عبد سومنو سمحال ناي تكبر فتنا قدم مجمرا قديمه ايدي كفتحت حيدليه نتجنا حي مكينا محزخه سنبت ن30 دقيقه مشفار كلمه مدني حتى الليله نحفتم نغرتو حفتم ون اشي كنغرلكيه الوا حفتم نمتعبيتو مستطيقو صقم يلن كلمه مدايه الوا كاو سنبت نحد ساعات زخون عقرقر ناب زيبلون ناخدو سمحال ناي مشفار لممدا جمرت كاوون كلتا ورحي بزي ملأ وشتي ملوء بملوء ولا قوات زي تبهالة عرساخ إلا مشفار كي إلا ناي تكبر فتنا كساب تفتن شاكولت سمحال عرساخ إلا مشفار بمخالة هفتو من محازون تأتأويلون بمدنا إنا تقعو يرئيوا تحاقواسا وسن زيبلون برا حدا معالتي كم تتلمده سمحالنا لممد عرساخ إلا إنا تلمامدت تلا حدا اشتن قلعا سايكل حيزو كابي مزيو تايت تبهالة أقات أمي ناب اقرو قماء آتوا بدنقاتا نت مكينات أتأو مبال بزي مخالا نت قلعا قجوتو
ሃፍቶምን መሓዝኡን ብደመ ነፍሲ ናብቲ መኪና እንዳጎየ ምስ በጽሑ ነቲ ቆልዓ ንእሽተን ትንፋሽ ነይርዎ። ሃፍቶም ነቲ ቆልዓ አልዒሉ ኣብኡ ምስ ደሙ ሓቂፉ ናብቲ ሰፈር ዘሎ ክሊኒክ እናጎየ ኸደ። ንመሓዝኡ ንስኻ ንሰምሃል ሒዝካያ ብፍጥነት ናብ ገዛ ኺድ፣ እምቢዋላ ተበለትካ ተሸኪምካ ውሰዳ ክቐትልዋ እዮም ኢልዎ። ሰምሃል ብድንጋጸ ኣፋ ደሪቑ ካብቲ መኪና ወሪዳ ርእሳ ሒዛ ጠጠው በለት። ናይ ሃፍቶም መሓዛ ንኺድ ኢሉ ኢዳ ሒዙ ክጎታ ሞከረ። ሰምሃል ግና ኣይከይድን ኣይትሓዘኒ በለቶ። ሰምሃል ኣብቲ ሰዓት ንሱ ከም ዕብዲት ገይርዋ። ነቲ መኪና ኣብኡ ገዲፉ ኣብ ማእገሩ ተሸኪሙ ሒዝዋ ጎየየ። ሰምሃል ኣነ ህይወት ሰብ ቀቲለ እየ እናበለት እንዳእወየት ከደት። ድምፃ ስለ ተቆራረፀ ማንም እትትብሎ ዝሰማዕ ኣይነበረን። ኣብቲ መንደር ዝነበሩ ሰባት ትኩረቶም ዝነበረ ሃፍቶም ሓቂፍዎ ንዘሎ ብደም ነቲ ዝተነኸረ ቆልዓ እዩ። ሃፍቶም ስቕ ኢሉ ዋላ እኳ ተጎየየ እቲ ቆልዓ ቅድሚ ክሊኒክ ምብፅሑ ኣብ ኢዱ ዝዓረፈ። ሃፍቶም ክሊኒክ ምስ በፅሐ እቲ ቆልዓ ከም ዝዓረፈ ርእዎ። ይከታተልዎ ዝነበሩ ፖላዊስ ኣብ ኢዱ ካቴና እትዮም ናብ ፖሊስ ጣብያ ክወስድዎ እንተለው ናይቲ ክሊኒክ በሪ ምስ በፅሑ ናይቲ ቆልዓ ዲኡ እንዳእወይት ምስ ኣተወት ፊት ንፊት ተራኸቡ። ኣብ ኢዱ ካቴና ኣእትዮሙሉ ብደም ዝተነኸረ ክዳኑ ምስ ረአየት ንሃፍቶም ኣብ ክሳዱ ዘሊላ ሓነቐቶ። ሃፍቶም ከይከላኸላ ኢዱ ብካቴና ተኣሲሩ እዩ። ብሓደ ግዜ ገጹን ክሳዱን ብጭፍራ ጫሕበረቶ። እቶም ፖላዊስ ብግደን ላቂቆም ናብ ፖሊስ ጣብያ ወሰድዎ። ሃፍቶም እውን እወገጨየ ኢሉ ቃሉ ሂቡ። ካብኡ ንኽጥይቆ ዝኸደ መሓዝኡ ሰምሃል ናብዚ ከይትመጽእ ሓልዋ በሎ። ግና ሰምሃል ኣብያ ብጽባሒቱ ናብ ፖሊስ ጣብያ ኸይዳ ኣነየ ነቲ ቆልዓ ዝገጨኽዎ ኢላ ኢዳ ሂባ። ካብኡ ናይቶም ፖላዊስ ኣዛዚ ንሃፍቶም ሒዞሞ ዝመጹ ፖላዊስ ምስ ጠይቆም ኣነየ ነቲ ቆልዓ ገጨዮ ከም ዝበለን ነቲ ቆልዓ ሆስፒታል ሒዝዎ ክኸይድ ዝረአይዎ ንኡኡ ምዃኑን ገለጹ። እዚ ጉዳይ ብተወሳኺ ክሳብ ዝፀረ ክልቲኦም ኣብ መዕረፊ ይጽንሑ ኢሉ እቲ ሓላፊ ኣዚዙ። ፖሊስ ብዝገበሮ ምርመራ ሰምሃል ከም ዝገጨወቶ ተፈሊጡ ሃፍቶም ተለቐቐ። ሃፍቶም ንስኺ ግና እንታይ ኣለዎ ሰብ ዝብለክ ተትሰምዒ ዓቢድ ክዲኺ ኢሉ ኣእወየላ። ንስኻ ተትእሰር እየ ክዓብድ ነይረ፣ ሕዚ ግን ጥዒት እየ በለቶ። ካብኡ ወንጀላ ቤት ፍርዲ ክረአ ጸኒሑ ሰምሃል ናይ 5 ዓመት ማእሰርቲ ተፈሪድዋ። ሃፍቶም እንተነኣሰ ናይ እስር ጊዜኣ ኸቃልል ጠበቓ ጠጠወበለ። ግና እንታይ ኮነ ቀረየ። ካብኡ ናይ መጨረሻ ናይ ፍርዲ መዓልቲ ሰምሃል ኣብ ናይ ሃፍቶም ክሳር ተጠምጢማ እናበኸየት ናይ ቤተሰበይ ነገር ሓደራ ኢለ ሸኽሚ ክውስኸልካ ኣይደልን፣ ግና ሓለሓሊፉ ዋላ ተኾነ ጠይቆም በለቶ። ብዙሕ ነገር ሓሲበ ግና ዋላ ንሓደ ክኸውን ኣይከኣልኩም በለቶ። ሃፍቶም ብናይ ሰምሃል ኩነታት ደንዚዙ ዝኾነ ነገር ኣእዊ ብኸ ኢልዎ። ዋላ እኳ ተኾነ ኣብ ቅድሚኣ ክበከ ኣይደለየን። ስምዒቱ ተቆጻጺሩ ቤተሰብኪ ምንም ኣይኾኑን፣ ብዝተኸኣለኒ መጠን ትዘድሊ ኩሉ ክገብር እየ፣ ንስኺ ጥራሕ ጠንካራ ኾንለይ በላ። ሰምሃል ኣብዚ ኩሉ ጭንቀት ኮይና ብንእሽተን ዋላ እኳ ተኾነ ሰላም ተሰሚዕዋ። ናይ ሃፍቶም ዘረባ ናይ ኣእምሮ ዕረፍቲ ሂብዋ። እተን እሱራት እታ ቆልዓ ናብ ቤት ማእሰርቲ ካብ ተኣቱ ከም ቀልዲ ሓደ ወርሒ ኮይንዋ ይብላ። ንሰምሃል ግን ብጣዕሚ ነዊሕዋ ነበረ። ኣዲኣን ምን ኣሳሕዋታን ንሰምሃል ክጥይቕዋ ከዱ። ናይ ሰምሃል ናይ መጀመርያ ሕቶ ዝነበረ ንሮ ከመይ ይኾነልኩም ኣሎ ዝብል ነበረ። ኣዲኣ እውን እቲ ዝተባረኸ ዓርክኺ ንሓደ ነገር ኢሉ ገንዘብን እኽልን ሒዙልና መፅዩ ኢለናኣ። ሰምሃል ስለ ቤተሰባ ዝተጨነቐ ልባ ዕርፍ ክብል ተሰሚዕዋ። ናይ ሃፍቶም ልውሃት ካብ ልክዕ ንላዕሊ ኮይንዋ። ንሱ ትገልጸሉ ቃላት ሲኢና መሊሱ ናተይ ፀገም ንኡ ዕዳ ኮይንዎ እናበለት ሓዘነትሉ። ብኻሊእ መዓልቲ ሃፍቶም ክጥይቃ መፀ። ሰምሃል ከፊእዋ ኣሎ። ንሃፍቶም ምስ ረአየቶ ንብዓታ ቀዳማ። ንሱ እውን ንብዓት ዋላ ተመጾ ኣይበኸይን። ብቐዳማይ እንማማ ኣብዚ መፅዮም ነይሮም። እኽልን ገንዘብን ከም ዝወሰድካሎም ነጊራትኒ ኢላቶ። ክንድተ ይኮነን ካብቲ ዝረኸብክዎ ቀኒሰየ ወሲደሎም ኢልዋ። ንሱ ሕደግዮ እሞ
ንስኽ ኸመይ ለኺልዋ ኣምላኽ ይመስገን ብግዱ ዋላ እኳ ተኾነ ይለምዶ ኣለኹ እየ በለቶ ኣብዚ ዘርለይክ ነገር ተሃልዩ ዋላ ሓደ ከይሓባእኺ ንገረኒ ኢልዋ ምግቢ ይወስደላ ክዳውንቲ ይወስደላ ናይ ፅሬት መሐለዊ ተይተረፈ ይወስደላ ካብኡ ድማ ዝተኻረየ ገዛ ሓዲጉ ተመሊሱ ናበዲኡ ምምላሱ ነገራ ንምንታይ በለቶን ተረዲኡዋ እዩ መዓልተ ኣዋርሕ ናኾኑ ኣዋርሕ ዓመታት እናኾኑ ሰምሃል ናይ እስር ቤት ህይወታ ለመደቶ ሃፍቶም ማለት ካብ ላዕሊ ዝተኣዘዘለይ መድሓኒት እዩ ትብል ምንም ዘይብሉ ተሎ ብዙሕ ዝገብር ስለ ፍቅር ዝዛረብ ዘይኮነስ ተግባራዊ እዩ ትብል ሓደ ጊዜ ግና ናይ ሸኽመይ መቃለሊ ገይረዮ እንዳበለት ትበኪ ሃፍቶም ኣብዛ ሓደ ሞዙ ክበሃል ይኽእል እዩ ዘውዕሎ ኣብ ናይ ሰምሃል ቤተሰብ እዩ ኣዲኣ ደጋጊመን ዝሓማየን ክልተ ኣሕዋታ ድማ ገና ተምሃሮ እዮም ሃፍቶም ዝቕየር ክዳንን ጫማ ምግዛእ ሓዲግዎ ኣሕዋቱ ደሞዝካ እንታይ ኻ ትገብሮ እንዳበላ ይጥይቆኦ ኣዲኡ እውን ክንድዚ ቅርሺ እንዳሰሳዕኻስ እንታይ ከም ትገብሮ ክንርኢ ይብልኦ ተሓንቲ ሓፍቱ እውን ከምዚ ሕይወት መሪርዎ እንድዩ ድሕሪ 3 ዓመት ገዛ ክራይ ሓዲጉ ኣብዚ መፅዩ ትብሎ ሃፍቶም ንናይ ቤተሰቡ ሕቶታት ምንም መልስ የብሉን ሰምሃል እስር ቤት ካብ ተኣቱ 5 ዓመታት ኣቁፂራ ሃፍቶም ብቤተሰቡ ከም ስሱዕ ካብ ዝቁፀር ፀኒሑ እዩ ሰምሃል ናይ እስር ጊዜ ኣወዲኣ ወፅያ ናይ ሰምሃል ምን ኣስሓፍታ ንሳኽ ተእሰርተላ 10 ክፍሊ ተምሃሪት ነይራ ሕዚ ዩኒቨርሲቲ ኣትያ 3 ዓመት ተምሃሪት እያ ተሓደ ሓዋ ድማ 10 ወዲኡ ናይ ቪድዮ ካሜራማን ኮይኑ እዚ ኩሉ ዝኾነ ብናይ ሃፍቶም ጻዕሪ እዩ ሰምሃል ንሃፍቶም ክትሪኦ ተላ ንብዓት ይቀድማ ንምንታይ ትበኺ ክብላተሎ እንድዒ ንብዓተይ ስቂሉ ይፈስስ ኣነ እንታይ ክገብሮ ትብሎ ድሕረ ዋርሕ ሰምሃልን ሃፍቶምን ንእሽተን ዝግጅት ገይሮም ተመርዓው ሃፍቶም ሕዚ ዘርሌኪ ዕረፍቲ እዩ ይዕርፍ ኢልዋ ሰምሃል ግና ኣይኾነን ኢላ ትሰርሐሉ ናብ ዝነበረት ድርጅት ከይዳ ፍቃዶም እንተኾይኑ ናብ ስርሓ ክትምለስ ከም ትደሊ ነገረቶም እቲ ሓላፍ እውን እንኳዕ ናብ ገዛ ከብቃዓክ እምበር ካብ ጽባሕ ጀሚርኪ ስራሕ ክትጅምሪ ትኽእሊ ኢልዋ ንሃፍቶም ምስ ነገረቶ ዕረፍትታት ትገብሪ ጽቡቕ ነይሩ እምቢ ካበልኪ በቃ ታኽግበር ኮይኑ ኢልዋ ሕዚ ሃፍቶምን ሰምሃልን ከም ህይወቶም ዝፈትውዋ ፍቅሪ ኢሎም ሹም ዘውፅኡላ ቆልዓ ወሊዶም ኣብዚ ቻናለይ ሓሳብ ርእይቶ እንተዳሃሊኩም ኣብ ናይ ኮሜንት መጽሐፍ ቦታ ክትገድፍልይ ትኽእሉ ኢኹም ነዚ ቻናል ሓደሽቲ እንተኾንኩም ሳብስክራይብ ገይርዎ እንተዳኣ ፈቲኹሞ ላይክ ሼር በልዎ